ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብውልቅን ሃገርን ቀዳማይ ደረጃ ዝሓዘትሉ ውድድር፣ መንግስቲ ኢትዮጵያ ብዛዕባ ዘተ ሰላም ዝሃቦ መልሲ፣ ዋና ጸሓፊ ውድብ ሕቡራት ሃገራት ብዛዕባ ኲናት ኢትዮጵያ ዘቕረቦ ጻውዒት፣ ኤምነስቲ ኢንተርናሽናል ብጉዳይ ኣብ ሊብያ ዘለዉ ስደተኛታት ናብ ሕብረት ኤውሮጳ ዝቐንዐ መግለጺ ምውጽኡ፣ ኣብ ባይቶ ጸጥታ ውድብ ሕቡራት ሃገራት ኣሜሪካን ሩስያን ዝገበርኦ ክርክርን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ዓለም ለኻዊ ማሕበር ቅድድም ብሽክለታ ዓለም ሎሚ ኣብ ዘውፅኦ ደረጃ ቢንያም ግርማይ ብውልቁ፣ ኤርትራ ከኣ ብደረጃ ሃገር ካብ ኣፍሪቃ ቀዳሞት ኮይኖም ተሰሪዖም። ቢንያም ግርማይ ካብ መወዳእታ ጥሪ 2021 ክሳብ መወዳእታ ጥሪ 2022 ብሓፈሻ 877 ነጥቢ ብምውህላል እዩ ካብ ኣፍሪቃውያን ተቐዳደምቲ ጸብለል ክብል ክኢሉ ዘሎ። ደቡብ ኣፍሪቃዊ ሪያን ጊብሰን 677.66 ነጥቢ ብምውህላል ካልኣይ ክኸውን እንከሎ፣ መርሃዊ ቅዱስ ብ368 ነጥቢ ኣብ ሳልሳይ ደረጃ ተሰሪዑ ኣሎ። ብደረጃ ሃገራት ኣፍሪቃ ኤርትራ 1974 ነጥቢ ብምውህላል ቀዳመይቲ ክትከውን እንከላ፣ ደቡብ ኣፍሪቃ ብ1865.32 ካልኣይቲ፣ ኣልጄርያ ከኣ ብ855.8 ነጥቢ ኣብ ሳልሳይ ደረጃ እያ ተሰሪዓ ዘላ። ካብ ክለባት ኣፍሪቃ ደቡብ ኣፍሪቃዊት ፕሮታች ብ11 ነጥቢ ቀዳመይቲ ተሰሪዓ ኣላ። ኤርትራ ብመንገዲ ቢንያም ግርማይ፣ መርሃዊ ቅዱስን በቲ 232 ነጥቢ ብምውህላል ኣብ ሻውዓይ ደረጃ ተሰሪዑ ዘሎ መትከል ኢዮብን ሰለስተ ተቐዳደምቲ ኣብ ቀዳሞት 10 ከተስርዕ ክኢላ ኣላ። ብጀካዚ ናትናኤል ተስፋጽዮን መበል 13፣ ዳዊት የማነ መበል 15፣ ኣማኑኤል ገብረ እግዚኣብሔር መበል 18፣ ሄኖክ ሙሉእ ብርሃን መበል 22 ተሰሪዖም ኣለዉ። ብደረጃ ዓለም ስሎቬንያዊ ታጃጅ ፖጃካር 5363 ነጥቢ ብምውህላል ቀዳማይ ደረጃ ክስራዕ እንከሎ፣ ቢንያም ግርማይ ብደረጃ ዓለም ካብቲ ዓሚ ዝነበሮ ደረጃ ብ14 ደረጃታት ንቕድሚት ብምስጓም መበል 61 ደረጃ ክስራዕ ክኢሉ ኣሎ። ብደረጃ ዓለም ብሃገር ደረጃ ሃገረ ቤልጁም 14399.33 ነጥቢ ብምውህላል ንስሎቬንያን ፈረንሳን ኣኸቲላ ቀዳመይቲ ክትከውን እንከላ፣ ኤርትራ ከኣ ብደረጃ ዓለም ካብቲ ዓሚ ዝነበረቶ ደረጃ ብክልተ ደረጃ ክብ ብምባል መበል 21 ተሰሪዓ ኣላ። ካብ ኣፍሪቃ ኣብ ቀዳማይ ደረጃ ተሰሪዑ ዘሎ ቢንያም ግርማይ ኣብ ዝሓለፈ ውድድራት ሻምፒዮን ዓለም ትሕቲ 23 ዓመት ንኤርትራን ንገዛእ ርእሱን ቀዳመይቲ ብሩር መዳልያ ተዓዊቱ እዩ ነይሩ። ተጣባቂ ሰብኣዊ መሰላት ዝኾነ ኤምነስቲ ኢንተርናሽናል፣ ሕብረት ኤውሮጳ ስደተኛታት ንማእከላይ ባሕሪ ክሰግሩ ኣብ ዝፍትንሉ ዘለዉ ግዜ ናብቲ ኣብ ሊብያ ዝርከብ ሕማቅ ኩነታት ክምለሱ ዝወስዶ ዘሎ ስጉምታት ጠጠው ከብሎ ጸዊዑ። ኤምነስቲ ኢንተርናሽናል ኣብ መግለጺኡ፣ ኣብ ዝሓለፈ 5 ዓመታት ሕብረት ኤውሮጳ ልዕሊ 82,000 ስደተኛታት ማእከላይ ባሕሪ ክሰግሩ ምስ ሓዞም ናብ ሊብያ ከም ዝመለሰን፣ እቶም ስደተኛታት ከኣ ናብ ሊብያ ኣብ ዝተመልስሉ እዋን ግዳያት ዓመጽ፣ ማእሰርቲ፣ ምዝመዛ፣ ግዱድ ዕዮ፣ መቕተልትን ስቅያትን ይኾኑ ከም ዘለዉ ሓቢሩ። ብዕለት 10 ናይ ዝሓለፈ ወርሒ 1 ምልሻታት ሊብያ ኣብ ከተማ ትሪፖሊ ኣብ ኣፍ ደገ ቤት ጽሕፈት ትካል ስደተኛታት ውድብ ሕቡራት ሃገራት ንዝነበሩ ስደተኛታት ተኹሲ ከም ዝኸፈቱ፣ ሓያሎ ስደተኛታት ከም ዝኣሰሩን ክግለጽ እንከሎ፣ ኣብ ማዓስከር ስደተኛታት ከኣ እቶም ስደተኛታት ኣብ ጽርየቱ ዘይተሓለወን ካብ መጠን ንላዕሊ ብዝሒ ስደተኛታት ኣብ ዝሓዘ ቦታ ይነብሩ ከም ዘለዉ፣ እኹል ምግብን ዝስተ ማይን ከም ዘይብሎም፣ ናይቲ ማዓስከር ሓለውቲ ድማ ኣብ ልዕሊ እቶም ስደተኛታት ግፍዕታት ከም ዝፍጽሙን እዩ እቲ መግለጺ ብተወሳኺ ዝሕብር። ኣብ ዓመተ 2021 ሓይልታት ሓለዋ ማያት ባሕሪ ሊብያ ብጥልያንን ሕብረት ኤውሮጳን ተሓጊዞም 32,425 ስደተኛታት ካብ ማእከላይ ባሕሪ ዝሓዙ ኮይኖም ናብ ሊብያ ከም ዝመለስዎም ተገሊጹ ኣሎ። ኣብታ ዓመት 1553 ዝኣኽሉ ስደተኛታት ድማ ዝሞቱ ወይ ድማ ሃለዋቶም ዘይፍለጥ ከም ዘለዉ እቲ መግለጺ ይሕብር። ኣብ ሊብያ ብማኢት ዝቑጸሩ ኤርትራውያን ስደተኛታት ከም ዘለዉ ዝግለጽ ኮይኑ፣ ኣብዚ እዋን ከኣ ኣብ ዝተፈላለየ መዳጎኒ ማእከላት፣ ማዓስከር ስደተኛታት ከምኡ ድማ ኣብ መጽለሊ ዘይብሉ ቦታታት ኣብ ከቢድ ኩነታት እዮም ዝርከቡ። መንግስቲ ኢትዮጵያ ምስ መራሕቲ ትግራይ ዝኾነ ዝርርብ ከም ዘይጀመረ ገሊጹ። ኣብ ዝሓለፈ ቀረባ መዓልታት ፕሬዚደንት ክልላዊ መንግስቲ ትግራይን ኣቦ ወንበር ህወሓትን ዶክተር ደብረጽዮን ገብረ ሚካኤል ምስ መንግስቲ ፌደራል ኢትዮጵያ ብተዘዋዋሪ መንገዲ ዝተጀመረ ዝርርብ ኣሎ ክብል ንማዕከን ዜና ቢቢሲ ሓቢሩ ዝነበረ ኮይኑ፣ ኣብ መንጎ እቶም ክልተ ሓይልታት ዝግበር ዘተ ከኣ ነቲ ልዕሊ ዓመት ኣቑጺሩ ዘሎ ኲናት መኸተምታ ክገብረሉ እዩ ተስፋታት ተነቢሩ ጸኒሑ። ሕጂ ድማ ብዛዕባ እዚ ጉዳይ ዘተ ኣመልኪቱ ሕቶ ዝቐረበሉ ሚኒስተር ርክባት መንግስቲ ኢትዮጵያን ወሃቢ ቃል መንግስቲ ኢትዮጵያን ዝኾነ ዶክተር ለገሰ ዝተኸሰተሉ መንግስቲ ኢትዮጵያ ንዝኾነ ሰላም ከምጽእ ዝኽእል ኣማራጺ ማዕጾ ክፉት ከም ዝኾነ ድሕሪ ምዝራብ፣ ዶክተር ለገሰ ቱሉ ክሳብ ሕጂ ምስ ህወሓት ዝኾነ ዝተኻየደ ዝርርብ የለን ክብል እዩ ተዛሪቡ ዘሎ። ከም ዝዝከር ብጀካ ዶክተር ደብረጽዮን ቀዳማይ ሚኒስትር ኣብይ ኣሕመድ እውን ምስ ህወሓት ዝርርብ ከም ዘይተርፍ ነጊርና ክብል እዩ ሓደ ኣቦ ወንበር ናይ ዲያስፖራ ማሕበር ኢትዮጵያውያን ዝኾነ ውልቀ ሰብ ንማዕከን ዜና ኣሶሺየትድ ፕረስ ሓቢሩ ነይሩ። እዚ ይኹን እምበር ቀዳማይ ሚኒስትር ኣብይ ኣሕመድ ክሳብ ሕጂ ባዕሉ ብኣካል ብዛዕባ ምስ መራሕቲ ትግራይ ዝግበር ዝርርብ ኣመልኪቱ ኣይተዛረበን እዩ ዘሎ። ሕጂ ድማ ወሃቢ ቃል እቲ መንግስቲ ዶክተር ለገሰ ቱሉ ምስ ህወሓት ዝተጀመረ ዝርርብ የለን ክብል ተዛሪቡ ከም ዘሎ ጀርመናዊት ማዕከን ዜና ዶቼ ቬለ ሓቢራ ኣላ። ናብቲ ኣብ ቻይና ቤይጂን ዝካየድ ውድድራት ሓጋይ ኦሎምፒክ ኣምሪሑ ዘሎ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ መገሽኡ ቅድሚ ምጅማሩ ብዛዕባ እቲ 15 ኣዋርሕ ገይሩ ዘሎ ኲናት ኢትዮጵያ ኣመልኪቱ ሕጂ እውን ደጊሙ ጻውዒት ናይ ሰላም ኣቕሪቡ ኣሎ። እቲ ዋና ጸሓፊ ኣብቲ ጻውዒቱ ኩሎም ኣብቲ ጎንጺ ዝሳተፉ ዘለዉ ወገናት ተጻብኦ ከቋርጹ ጻውዒት ድሕሪ ምቕራብ፣ ምቁራጽ ተጻብኦታት ምስ ዝህሉ ናብቶም ዝተጎድኡ ህዝብታት ሰብኣዊ ሓገዛት ክባጻሕ ተኽእሎ ከም ዘሎ፣ ከምኡ ድማ እቲ ምቁራጽ ተጻብኦታት ነቲ ዝድለ ዘሎ ኩሉ ኣሳታፊ ሃገራዊ ዘተ ኣብ መላእ ኢትዮጵያ መንገዲ ዝጸርግ እዩ ብምባል፣ ኩሎም ወገናት ፍልልያቶም ሰጊሮም ሰላም ዝድለየሉ መንገዲ ከናድዩ እዩ ደጊሙ ጻውዒት ዘቕረበ። ከም ዝዝከር ኣንቶኒዮ ጉቴረዝ ኣብ ዝሓለፈ ዕለት 19 ወርሒ 1 ምስ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ተዘራሪቡ ዝነበረ ኮይኑ፣ ድሕሪ እቲ ዝርርብ ከኣ ንሰላም ርኡይ ጻዕርታት ይግበር ምህላው እዩ ተዛሪቡ ነይሩ። ኣብቲ ኣሜሪካ ብዛዕባ ምዕስካር ሰራዊት ሩስያ ኣብ ዶባት ዩክሬን ንዝምልከት ኣብ ባይቶ ጸጥታ ክዝተየሉ ብዘቕረበቶ ጠለብ ዝተኻየደ ኣኼባ፣ ልኡኻት ኣሜሪካን ሩስያን ኣብ ከቢድ ወጥሪ ኣትዮም። ኣምባሳደር ኣሜሪካ ሊንዳ ቶማስ ግሪንፊልድ፣ ምንቅስቓስ ሰራዊት ሩስያ ናብ ዶባት ዩክሬን ኢሮጳ ኣብ ዓሰርተታት ዓመታት ካብ ዝረኣየቶም ዝኸፍኡ ስግኣታት ከም ዝኾነ ገሊጻ። ሩስያዊ መዘናኣ ብወገኑ፣ ኣሜሪካ ናብ ጽላለ ዘድሃበ ምጥቋስን ተቐባልነት ዘይብሉ ኣብ ጉዳይ ሩስያ ኢዳ ተእቱን ምህላዋን ገሊጹ። ኣሜሪካን ዓባይ ብሪጣንያን ሩስያ ንዩክሬን ክትወራ እንተ ኣንቂዳ ተወሳኺ እገዳታት ክገብራላ ከም ዝኾና ቃል ኣትየን ኣለዋ። ጸሓፊት ጉዳያት ወጻኢ ዓባይ ብሪጣንያ ሊዝ ትሩስ፣ እቶም ምስ መንግስቲ ሩስያ ቅርበት ኣለዎም ዝበሃሉ ናይ ውልቅን ናይ መንግስትን ዝርከብዎም ዝርዝር ወጺኡ እገዳ ዝግበረሎም ሕጋጋት ወጺኡ ምህላዉ እውን ገሊጻ ኣላ። ኣሜሪካ እውን ብተመሳሳሊ ናብ እገዳ እንተተሰጋጊሩ፣ እቶም ኣብ እገዳ ዝግበረሎም ትካላት ሩስያ ኣብ ዓለም ለኻዊ መስርሓት ፋይናንስ ሙሉእ ንሙሉእ ክዕገቱ ምዃኖም ኣጠንቂቓ ኣላ። ሩስያ ኣስታት 100,000 ሰራዊት፣ ታንክታት፣ ከበድቲ ብረታትን ሚሳይላትን ናብቲ ምስ ዩክሬን ዘዳውባ ከባቢታት ኣጸጊዓ ምህላዋ እዩ ዝፍለጥ። ኣብ ሃገረ ብራዚል ዞባ ሳኦ ፓውሎ ብርቱዕ ዝናብ ድሕሪ ምህራሙ ብዝሰዓበ ዕልቕልቕን ምህማም መሬትን ብውሕዱ 21 ሰባት ከም ዝሞቱ ሰብ መዚ እታ ሃገር ገሊጾም። ብጀካ እዚ ትሽዓተ ሰባት ከቢድን ፈኲስን ማህሰይቲ ከጋጥሞም እንከሎ፣ ብዙሓት ሰባት ድማ ሃልዋቶም ጠፊኡ ኣሎ። ብሰንኪ እቲ ውሑጅን ምህማም መሬትን ብዙሓት ኣባይቲ ስለ ዝፈረሰ፣ ልዕሊ 600 ስድራ ቤታት ብዘይ መጽለሊ ተሪፈን ኣለዋ። ኣመሓዳሪ ሳኦ ፓውሎ ጆ ዶርያ ነቲ ዝተሃስየ ከባቢታት ኣብ ሄሊኮፕተር ኮይኑ ድሕሪ ምዕዛብ፣ ነቶም ዝተሃስዩ ዝኸውን 2.8 ሚልዮን ዶላር ገንዘባዊ ሓገዝ ሰሊዑ ኣሎ። ኣብ ሳኦ ፓውሎ ኣጥፋእቲ ሓውን ሰራሕተኛታት ጥዕናን ነቶም ብምህማም መሬት ተደብዮም ዘለዉ ሰባት ንምድሓን ይጓየዩ ዘለዉ ኮይኖም፣ ክሳብ ሕጂ ከኣ 14 ሰባት ሃለዋቶም ስለ ዘይተፈለጠ፣ ቁጽሪ ምዉታት ካብዚ ተገሊጹ ዘሎ ክዛይድ ከም ዝኽእል ተሓቢሩ ኣሎ። ክኢላታት ሜትሮሎጂ፣ እቲ ዓቐኑ ዝሓለፈ ዝናብ ብሰንኪ ክሊማዊ ለውጢ ዓለምና ዝስዕብ ዘሎ ምዃኑ እዮም ዝገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።